መንፈስካ ዘበራትዑ ሜላታት። ዘለካ ተውህቦን ብልጫታትን ዘርዝሮም። እቶም ዝለዓሉ ብቕዓተይ እንታይ እዮም ኢልካ ገዛእ ርእስኻ ኣብ ምሕታት ኣይትሰከፍ። እቶም ብልጫታትካ ኣብ ወረቐት ዘርዚርካ ጸሓፎም። ምስ ገዛእ ርእሶም ጽቡቕ ዝዘራረቡ ከም ሞዴል ወሲድካ፣ ከም ናቶም ብቕንዕና ምስ ገዛእ ርእስኻ ተዛረብ። ብዛዕባ ካልእ ከይሓሰብካ። ሓደ ግዜ ኣብ መዓልቲ ዓው ኢልካ ምስ ገዛእ ርእስኻ ብዛዕባ ብልጫታትካ ምዝራብ ተላመድ። ኣብ ቅድሚ መስትያት ደው ኢልካ እንተጌርካዮ ዝበለጸ እዩ። ክሳብ እትረስን ብውዕዉዕ ስምዒት ተዛረብ። ኣብ መዓልቲ ደጋጊምካ ነቲ ብልጫታትካ ዝጸሓፍካሉ ወረቓቕትኻ ብቐስ እውን ኣንብቦ። ቅድሚ ናብ ዝኾነ ተግባር ምውፋርካ ኣንብቦ። ድኽመት፣ ርእሰ ምትሓት ክስምዓካ ከሎ ኣንብቦ። ኩሉ ግዜ ድማ ተጠቐመሉ። ነዘን ኣብ ላዕሊ ተጠቒሰን ዘለዋ ሜላታት ሰባት ከቋናጽብወንን ጌጋ ፍርዲ ክህቡለንን ይኽእሉ እዮም። ንስኻ ንዕኦም ገዲፍካ ንዕዉታት ሰባት ብዛዕባ ሜላታትካ ተወከሶም እሞ ከበራትዑኻ እዮም። ኣመስገንቲ ንኹን። ዓለም ጎደሎ፣ ዓለም ትሽዓተ ዝብል ኣበሃህላ ብቐሊሉ ሓንጎፋይ ኢልካ ክትቅበሎ ግቡእ ኣይመስለንን። ብሓቂ ግን ዓለም ድያ ዘይምልእቲ ወይስ ናትና ባህግታት እዩ ከምዚ ንኸሎ መትሓዚ ዘይመልእ ኮይኑ? ዓለም ከምቲ ብርሃንን ጸላምን እትውንን ኩሉ እዩ ዝርከባ። ደቂ ሰባት ድማ ዕጫና ዘይኮነ መምርጫና ነልዕል። ምርጫ ኣሎ እንተ ደኣ ኢልና ዝምረጽ ኣሎ እዩ ዘስምዕ። ዓለም ብምርጫታት ዝተመልአት እያ። ስለዚ ዝመረጽናዮ ንረክብ፣ ከም ምርጫና ኸኣ ንነብር። ምርጫ ግን ቀሊል ኣይኮነን። እቲ ዝሕሸካ፣ ዘርብሓካ፣ ዘየጣዕሰካ ምምራጽ ኣገዳሲ ረቋሒ እዩ። ምኽንያቱ ብምርጫኻ ምዕጋብ ወይ ዘይምዕጋብ ስለ ዘሎ። ምናልባት ምድንጋር ከይፈጥር ኣብ ዓለም ምስ ክንቅይሮ ዘይንኽእል ሓቅታት ኣይኮንናን ክንጋጮ። ንሞት ክንክልክል ዓቕሚ የብልናን። ሞት ምርጫ ድዩ ኣይኮነን ኢልና ክንሓትት ርቱዕ ኣይመስለንን። ብቐደሙ ብምርጫና ኣይመጻናን። እዚ ክንቅበሎ እዩ ዘለና። ኣሜን ኢልና ተቐቢልና ብሰላም ምንባር ወይ ድማ ምስ ዘይዓቕምና ተጋጪና ሰላምና ምዝራግ ግና ምርጫና እዩ። ኣብዚ ዓለም እንነብረሉ ዕድመ ኣኽቲሙ ምማት ሕጊ ተፈጥሮ እዩ። ኣብ ዓለም እናነበርካ፣ ማለት እናስተንፈስካ ብደውካ ምማት ግን ምርጫ እዩ። ዓለም ጎደላ እያ። ስለዚ ኣብ ህይወት ምልኣት ዝበሃል የለን ኢልና ክንድምድም ስንፍና እዩ። ብዛዕባ ዓለም ምምላኣን ምጉዳላን ገዲፍና ግዳ ብዛዕባ ውሽጥና ዘይንሓስብ። ከመይ ናትና ግደ ውሽጥና ብኸመይ ንመልእ እዩ። ብዙሕ ግዜ ሰባት ደጋዊ ኩነታትና ጥራይ ከነዕርይ ዓቕሚ ዘለና እዩ ዝመስለና። ብርግጽ ውሽጣዊ ኩነታትና ከነጸብቕ ከም እንኽእል ንኣምን። መጀመርታ ርእስኻ ምኽኣል፣ ደሓር ከኣ ኣመስጋኒ ምዃን። ሃብታም ብወርቁ፣ ድኻ ብጨርቁ፣ ሓቢሮም ይጭነቑ። እንታይ ትርጉም ሂባትካ? ኩሉ ሰብ ብምልኣት ይስእን ኣሎ ማለት እዩ። ምኽንያቱ ዝጎደሎ ዘይኮነ እቲ ጎዲሉኒ ኣሎ፣ ክረኽቦ ኣይከኣልኩን ዝብል ዝጭነቕ ግን ብኸመይ? ደቂ ሰባት ድሌታትና ደረት የብሉን። እንታይ ደኣ መንፈስና ረጊኡ ዕጉብ ህይወት ክህልወና ተመስገን ምባል ክንፈልጥ ጥራይ እዩ ዘለና። ከብዲ ለቖታ ተመስገን ደረታ እኳ ዝበሃል፣ ብሰንኪ ናይ ምስጋና ህይወት ዘይምውናን ሰላም ካባና ሃዲማ፣ ኣብ ጎነፍነፍን ምቑርምራምን እንነብር ውሑዳት ኣይኮናን። ስኡን ስለ ዝኾነ ጥራይ ኣይኮነን ሰብ ዘማርር። ዋላ እቲ ርኹብ ተመስገን እንተ ዘይፈሊጡ፣ ንሱ እውን የማርር። ስስዐ እምበኣር፣ እቲ ቀንዲ ውሽጣዊ ሰላምና ዝዘርግ ሕማም እዩ። እዚ ሕማም እዚ ብዘይ ወዓል ሕደር ክፍወስ ኣለዎ። ካብ ስስዐን ምስትምሳልን ዘገላግል ፍወሳ እምበኣር፣ ናይ ምስጋና ህይወት ምልምማድ ጥራይ እዩ። ናይ ምስጋና ህይወት ግን እንታይ እዩ? እስከ ሓደ ልምምድ ንግበር። ብሕትው ኢልካ ነዚ ኣስተንትን። ነታ ናትካ ሞያ ደረጃ ኣታዊ ስኢኖም፣ ብዘይ ዝኾነ ኣታዊ ኮለል ይብሉ ምህላዎም፣ ነቲ ወኒንካዮ ዘለኻ ሞያ ወይ ደረጃ ወይ ሃዋህው ናይ ምንባር ስኢኖም፣ ከማኻ ክኾኑ ሃረር ዝብሉ ምህላዎም፣ ስለዚ ኣመስግን። ምስ ፍልጠቶም መየኦም ብሰንኪ ጉድለት ጥዕና ተጸበይቲ ኮይኖም ምህላዎም፣ ከም ናትካ ምሉእ ጥዕና ዝሰኣኑ እሞ በዚ እናተሳቐዩ ዝነብሩ ምህላዎም፣ እዚ ወላ እውን ብሚልዮናት ገንዘብ ክውነን ዘይክእል ንስኻ ግን ዘየስተማቐርካዮ ሃብቲ ኣብ ኢድካ ኣሎ። እወ፣ ምሉእ ጥዕና ኣለካ። ኣመስግን። ክንደይ ብርሃን ዓለም ዝሓረሞም ዓይነ ስውራን ኣለዉ። ንስኻ ግን ብርሃን ተስተማቕር ኣለኻ። ክንደይ ብዝተፈላለየ ኩነታት መሓውሮም ካብ ስራሕ ወጻኢ ኮይኑ ክጎዩ ዘይክእሉ ኣለዉ። ንስኻ ግን ከም ባህ ዝበለካ ትጎዪ ኣለኻ። ክንደይ ናይ ምስማዕ ጸገም ገይሮም ጸሚሞም ይነብሩ ኣለዉ። ንስኻ ግን ከም ባህ ዝበለካ ዝመረጽካዮ ትሰምዕ፣ ምስ ሰባት ትረዳዳእ ኣለኻ። ስለዚ ኣዒንትኻ፣ መሓውርካ፣ ኣእዛንካ ወዘተ ኩሎም ህዋሳትካን ክፋላት ኣካላትካን ብገንዘብ እንተ ዝትመኑ ክንደይ ሚልዮናት ወይ ቢልዮናት ምኾኑ። እሞ ክሳብ ክንደይ ሃብታም ምዃንካ ኣስተብሂልካ ትፈልጥ ዶ? ኣስተንትን እሞ ኣመስግን። ክንደይ ሰባት ካብ ጸሓይን ንፋስን ቁርን ዝናብን ዘጽልሉላ ቤት ስኢኖም ኣብ ጎደና ተደርብዮም ምህላዎም፣ ንስኻ ግን ማሚቑካ ትሓድረላ ቤት ኣላትካ እሞ ኣመስግን። ከብዶም ዝጥውርሉ ርፍራፍ ስኢኖም ከብዶም ዝተጠቕዑ ምህላዎም፣ ተጸበይቲ ምጽወታ ኮይኖም ዓይኒ ሰብ የቋምቱ ምህላዎም፣ ስለዚ ኣመስጋኒ ምዃን ማለት ንህይወትካ ምልኣት ምሃብ እዩ። ሓደ እዋን እዩ ኩሎም ስምዒታት ናብ ገማግም ናይ ሓንቲ ደሴት ንዑደት ይኸዱ። ከከም ባህሪኦም ነቲ ዑደት ብጽቡቕ ሃዋሁ እዮም ዘስተማቕርዎ ነይሮም። ሃንደበት ግና ኣዝዩ ብርቱዕ ማዕበል ብፍጥነት ናብኦም ገጹ እናቐረበ ይመጽእ ምህላዉ ሓበሬታ መጾም። ነብሶም ንምድሓን ብህጹጽ ካብቲ ከባቢ ክርሕቁ ድማ ተነግሮም። በቲ ሃንደበታዊ ፍርሒ ተሰናቢዶም ካብቲ ሓደጋ ንምድሓን ነፍሲ ወከፎም ነናብ ጃልብኦም ጎየዩ። ዋላ እቶም ጀላብኦም ብልሽት ዝነበረን ቀልጢፎም ብምጽጋን ድልዋት ገበርወን። እንተኾነ ግን ፍቕሪ ቀልጢፉ ክውዳእ ኣይከኣለን። ምኽንያቱ ኣዝዩ ብዙሕ ዘሳልጦ ቀዳምነታት ነይርዎ። ምድረ ሰማይ ጸልሚቱ፣ እቲ ከቢድ ሃዋህው ጥርዚ ኣብ ዝበጽሓሉ፣ ፍቕሪ ዝብገሰሉ ግዜ ምእካሉ ኣስተውዓለ እሞ ተበገሰ። እቲ ዘጉህ ግና ነብሱ ዘድሕነላ ጃልባ ኣብቲ ከባቢ ኣይነበረትን። ፍቕሪ ብተስፋ ናብ ከባቢኡ ኣማዕደወ። ኣብዚ ህሞት እዚ ሃብቲ ብዓባይ መርከብ ይሓልፍ ነበረ። ፍቕሪ ብዓው ዝበለ ድምጺ፣ "ሃብቲ፣ በጃኻ ግዳ በዛ መርከብካ ተማልኣኒ" በሎ። ሃብቲ ግና፣ "መርከበይ ከም ወርቅን ብሩርን ዝኣመሰለ ክቡር ትሕዝቶታት ስለ ዝመልአት፣ ንዓኻ ዝኸውን ቦታ የብለይን" ኢሉ ገዲፍዎ ሓለፈ። ቁሩብ ጽንሕ ኢሉ ፍቕሪ ትዕቢት ኣብ ውሽጢ ምልክዕቲ መርከብ ረኣዮ። ከም እንደገና፣ "ትዕቢት፣ ካብዚ ቦታ ክወጽእ ተጸጊመ ኣለኹ እሞ ሓገዝካ የድልየኒ ኣሎ፣ በጃኻ ግዳ ምሳኻ ተማልኣኒ" በሎ። ትዕቢት፣ "ክማልኣካ ኣይክእልን እየ። በቲ ኣብ እግርኻ ዘሎ ጨፈቃ እዛ ምልክዕቲ መርከበይ ከተበላሽወለይ ኣይደልን እየ" ተፈኽኒኑ መለሰሉ። ብድሕሪ ዝተወሰነ ግዜ ድማ ሓዘን ብጥቕኡ ክሓልፍ ተዓዘበ። ፍቕሪ ሓገዝ ሓተተ፣ እንተኾነ ሕጂ እውን ኣይሰመረሉን። "ኣዝየ ጉህየ ስለ ዘለኹ በይነይ ክኸውን ደልየ ኣለኹ፣ ስለዚ ኣየማልኣካን እየ" ዝብል መልሲ ተዋህቦ። ግዜ ሰጒሙ ፍቕሪ ገና ኣብ ትጽቢት እንከሎ፣ ሓጎስ ፍሽኽሽኽ እናበለ ኣብ ጥቕኡ በጽሐ። ፍቕሪ ገና ኣይተሓለለን። "ሓጎስ፣ በጃኻ ግዳ ተማልኣኒ፣ በጃኻ፣ በጃኻ" እናበለ በቲ ገማግም ባሕሪ ጎኒ ጎኑ ሰዓበ። ሓጎስ ግን ኣዝዩ ተደሲቱ ስለ ዝነበረ፣ ኣብ ከባቢኡ ዝነበረ ሃዋሁ ኣይንታዩን እዩ ዝነበረ። ንድምጺ ፍቕሪ ድማ ክሰምዖ ኣይከኣለን። ፍቕሪ የማን ጸጋም ኣዕለበጠን ሓዘነን። ብሃንደበት ፍቕሪ "ንዓ ምሳይ ክማልኣካ" ዝብል ርጉእ ድምጺ ሰምዐ። ፍቕሪ እቲ ለዋህ ድምጺ ናይ መን ምዃኑ እኳ እንተ ዘይፈለጠ፣ ብጉያ ናብታ ጃልባ ደየበ። ካብቲ ጥፍኣት ከም ዝድሕን ኣሚኑ ቀሰነ። ጉዕዞ ተወዲኡ፣ ፍቕሪ ኣብ ውሑስ ቦታ ብሰላም ምስ በጽሐ፣ ካብታ ጃልባ ክወርድ እንከሎ ፍልጠት ተጓነፎ። ፍልጠት፣ "ሓቲተ ሓደ እኳ ዝሕግዝ ረዳኣይ ኣብ ዝሰኣንኩሉ ህሞት፣ ብወለንትኡ ከድሕነኒ ዝኸኣለ ለዋህ መን ምዃኑ ኣፍልጦ ኣለካ ዶ ይኸውን? ተወከሶ። ፍልጠት ሰሓቐ እሞ፣ "ግዜ እዩ" ብምባል ኣሕጺሩ መለሰሉ። ግዜ? ፍቕሪ ተገረመ። ስለምንታይ ግን ግዜ ንዓይ ንምድሓን ደው ኢሉ? ብኣንክሮ ሓተተ። ፍልጠት ደጊሙ ዓሚቝ ጥበብ ዝንበቦ ፍሽኽታ እናርኣየ። ምኽንያቱ ግዜ ጥራይ እዩ እቲ ሓቀኛ ዕብየትካን ናይ ምግባር ዓቕምኻን ክርዳእ ዝኸኣለ። እወ፣ ግዜ ጥራይ እዩ እቲ እንኮ ንዓለም ሓቀኛ ሰላምን ነባሪ ሓጎስን ክተምጽእ እትኽእል ንስኻ ፍቕሪ ጥራይ ምዃንካ ዘረጋገጸ ኢሉ መለሰሉ። ከምዚ ሎሚ ቆልዓ ሰበይቲ፣ መንእሰይ የብሉ ሽማግለ፣ ኩሉ ዝሕዛ ተራ ንብረት ከይኮነት፣ ቅድሚ ከባቢ 20፣ 20 ገለን ዓመታት ቴሌፎን ዝውንኑ ኣዝዮም ውሑዳት ርኹባት እዮም ነይሮም። ብዘይ ጽፉፍ መጽናዕቲ እንተወሓደ 20 ስድራ ቤታት ኣብ ዝርከብሉ ከባቢ ሓንቲ ቴሌፎን ምህላው ጽቡቕ ዕድል እዩ ዝቑጸር። ኣብ ገዛውትና ናይ ቴሌፎን ነቑጣ እንዳ ኣቦይ ባሻይ ዝበሃል ገዛ እዩ ነይሩ። ኣራግጽ ምስ በዝሖም እውን የንጸርጽሩ ነይሮም። ግደ ሓቂ ሓቆም እዮም። ኣብ ግዜ ምሳሕ ኮነ ድራር ጭር፣ ኣብ ግዜ ዕረፍትን ድቃስን ጭር፣ ኣብ ቆየቓን ሰሓቕን ጭር። ከይኣብዩና ነገር ሕልና ኮይንዎም፣ በቲ ድማ ብሕትውና ስኢኖም። ደሓር ግን ዝሓሸ ኣማራጺ ሓሲቦም ናይ ኣገልግሎት ሰዓታት ማለት ኦፊስ ኣዋርስ ኣዊጆም። ንግሆ ካብ ሰዓት 8 ቅድሚ ቀትሪ ክሳብ ሰዓት 11 ቅድሚ ቀትሪ፣ ምሸት ድማ ካብ ሰዓት 3 ድሕሪ ቀትሪ ክሳብ 8 ድሕሪ ቀትሪ። ተገልገልቲ ድማ ብወገንና ንመቕርብና በዚ ናይ ምድዋል ሰዓታት ክድውለልና ንሕብር። ኣብ ገለ ገለ ሕይል ዝብሉ ግና ኣይትረብሹና፣ እዚ እኳ እንዳ ሓዳር እምበር ቤት ጽሕፈት ኣይኮነን ብምባል ንደወልቲ ዘሰንብዱ ነይሮም። ገለ ድማ የለውን እናበሉ ኣይከራኽቡኻ፣ ኣይከኣብዩኻ፣ የረብርቡኻ። ካብቲ ዝገርመኒ ወነንቲ ቴሌፎን ብሓበሬታ ሃብታማት እዮም ነይሮም። ምኽንያቱ ኣብቲ እዋን ደወል ንኣዝዩ ኣገዳሲ መልእኽቲ እምበር ኣበይ ኣለኺ? ኣቲኺ ዶ ገዛ? ማድሪድ ምስ ማርሳሎ ጾታ ብሓንሳብ ዶ ንርኤ? ሓደ ሓደ ዶ ንበል? እንጀራ ሰንኪትኪ ዶ? ወዘተ ኢልካ ምድዋል ኣይነበረን። ካብ ወጻኢ ሃገር ወይ ካብ ውሽጢ ሃገር ኮይኑ ካብ ርሑቕ ዓዲ ይድወለካ ትጽዋዕ። ገንዘብ ሰዲድና ኣሎና። ድሕሪ ወርሒ ክኣቱ እየ ኣስመራ። ክስቶ ዓሪፉ። መርዓ ንዕለት ክንድዚ ቆጺርና ኣሎና። ወዘተ። ስለዚ እቶም ገዛ እንዳ መን መርዓ ሓሲቦም ኣለዉ፣ ወዲ መን ኣሜሪካ ኣትዩ፣ እንዳ መን ምስ ስድራ ቤቶም ኣይተረዳድኡን፣ ወዘተ። ክንደይ ምስጢር እዮም ዝፈልጡ። መውስቦ እንተሓሲብካ፣ ብዛዕባ መወስብትኻ ኣብ ጥቕኦም ንዝርከቡ ሰብ ቴሌፎን ምሕታት ኣድማዒ እዩ። ገለ ጥንቁቓት ግና ኣብ ኣገዳሲ ሓበሬታ ክበጽሑ ከለዉ፣ "እወ፣ ሓቅኻ፣ ከምኡ ግበር፣ ተረዲኤካ ኣለኹ" ወዘተ ዝብል ቃላት ተጠቒሞም ጉዳዮም የመስጥሩ። ኣብቲ እዋን ንሰብ ቴሌፎን ኡፍ ኡፍ ኢኻ ትብሎም። ወዶም ንወድኻ እንተሃሪምዎ ተመሊስካ ወድኻ ኢኻ እትቐጽዕ ከተሐጉሶም። ገዛ ኣእትው ኣቢልካ ሽዑ፣ "ኣታ ቆልዓ፣ እንታይ ገይረካየ ምስ ዘይመባእሰይ ተባእሰኒ? ድሕሪዛ ሕጂ ምስ እንዳ ኣቦይ ባሻይ፣ ማለት ኣገልግሎት ቴሌፎን ከይቁረጾም፣ ምስ እንዳ ይሕደጎ ቴሌቪዥን ምርኣይ ከይክልከሉ፣ ምስ እንዳ ባህጉ ኣገልግሎት ማይ ከይስእኑ ከይተዛርበኒ፣ ነጊረካ ኣለኹ። ዋላ ደቆም ይደብድቡኻ ገዛኻ ትመጽእ።" ከቢድ መጠንቀቕታ እዩ። ኣብ ዓዲ ጥልያን ትነብር ጓሎም ክረኽቡ ካብ ርሑቕ ገጠር ነስመራ እንዳ ወዲ ሓወቦኦም ዝመጹ ሰብኣይ ብዛዕባ ቴሌፎን እንዶ ኣይነበሮምን። እቶም ስድራ ስራሕ ስለ ዝወፈሩ መባእታዊ ሓጺር ወርክሾፕ ብዛዕባ ኣጠቓቕማ ቴሌፎን ሂቦም ወፊሮም። ሰብኣይ ከምዛ ኣንጭዋ ዝጸናጸን ሓኽሊ ድሙ ኣብ ጥቓኣ ኣዝጊቦም ይጽበዩ። ጭር ኣልዕል ኣቢሎም፣ "ሰላም ኣልማዝ ጓለይ!" "ኣቦይ መዓረይ፣ ከመይ ኣለኻ?" "ኣልማዝ ጓለይ፣ ብጀካ ናፍቖትኪ ጽቡቕ ኣለና። ትጥዒ ዶ ኣለኺ?" "ኣምላኽ ይመስገን ኣቦይ፣ ሓንሳብ ዓጽየ ክድውለልካ እየ፣ ኣይድንጉን እየ" ኢላ ቴሌፎን ተዓጽዋ። ወዮም ኣቦ ነዛ ተሌፎን ናብ ቦታኣ ከይመለስዋ ኣብ ደው ዝበልዎ ነቒጾም፣ ለዓት ተሌፎን ጨቢጦም ፋዱስ ኮይኑ። ሰብ ገዛ መጺኦም ኣገላጊሎሞም። እንታይ ዘይገበሩ፣ ካብ ዝተዋህቦም ኣስተምህሮ ወጻኢ እንድዩ ኣጋጢምዎም። ከምዚ ሎሚ ብሱልን ዘይብሱልን ወረ ካብ ጻት ንጻት ዓለም ኣብ ካልኢታት ምብጻሕ ከይኮነ፣ ኣብ ደምበላስ ዳላስ፣ ፎሮ ካይሮ፣ ዓዲ ኮተዮ ቶክዮ ግጁም ከይኮነ፣ ዝበዝሕ ግዜ ሓበሬታ ብደብዳቤ ወይ ብተለኣኣኺ እዩ ዝባጻጻሕ ነይሩ። መርዓ ንኸምዚ ዕለት ቆጺርና ኣለና ኢልካ መልእኽቲ ትሰድድ። ወዮ መልእኽተኛ ምጥዓም ስኢንዎ ድዩ ሸለልትነት ኣየብጽሕን። ከምዚ ናይ ሕጂ መልእኽቲ ብጽፉፍ ሰዲድካ መልሲ ከተፍ ስለ ዘየለ ክሳብ ዕለተ ውራይኻ ተቋምቶም። ሓሊፉ ንስኻ ዘይመጹኒ ኢልካ ንሶም ዘይተነገርና በብዘለኻዮ ኮርነፍ ይኸውን። መርድእ እውን ከምኡ ምስ ኮነ መልእኽቲ እንተሰዲድካ ኣብ ዓሱር ከርክቡ ተኽእሎ ስለ ዘሎ ኣቐዲምካ ክኸባብዶ እንከሎ ኢኻ መልእኽቲ ትሰደሎም። መዓልቲ ዘይኣኸለት ኮይና እቲ ውጽዕ እንተሓውዩ እንታይ ጌርናዮ ደኣ ወደይ ዘድክመና ምባል የለን። ሓዘን ዝተሓስበ ናይ ደስደስ ንእሽተይ ውራይ ጌርካ ዓዶም ተፋንዎም። ጓል እንተተላሊኻ ክጽውዓ ከም ናይ ሎሚ ሚስኮል የለን። ወይ ጸጸር ጌርካ ኣብ ዚንጎ ወይ ብፊስካ ትረዳድኣሉ ጥበብ ተጠቒምካ እዩ ሚስኮል። ኣብዚ ገለገለ ጸገም ኣሎ። ንኣብነት ንፋስ ዘልዓሎ ጸጸር ኣብ ዚንጎ ሚስኮል እንተጌሩ ወይ ካልእ ሰብ ንኻልእ ብፊስካ ሚስኮል እንተጌሩ ብጌጋ ወያ ጎርዞ ትወጽእ። ክሸይን እየ ኢላ ኣብ ምኽንያት እንተወጺኣ ነይራ ናይ ብሓቂ ሚስኮል ምስ ተገብረ ምኽንያት ትስእን። ምዃን ደቂ ኣንስትዮ ምኽንያት ኣይስእናን እዩ ዝበሃል። ብዛዕባ ሕጽረት ቴሌፎን ካብቲ ብዙሕ ጭልፍ ኣቢልካ እዩ እዚ። ብዛዕባ ሕጽረት ቴሌፎን ካብቲ ብዙሕ ጭልፍ ኣቢልካ እዩ እዚ። ወደሓንኩም።